طبعا لا. الله قدام مسمر سمعنا لغا ترين لغا بسيلي يجي حيش. يا كما يمسخا بعقبة جرمن درجة حري مزيف زلنا يبغى مثلني بس in Deutschland. نعم زاربني أنا بنرويج زغمت اوكي. ده حنا له زغابير مسكن كمل له وجنك. أبوس بتعمي دزب ملختي كله بزعبة أنا مستا حشيش ناقله تزارو نبركا مخري ندقافي ترى زي كونس ወይ ከዓ ንተቃዋሚ ጥራሕ ዘይኮኑ ንኩሉ ህዝቢ ኤርትራ ማለት መንእሰያት ብፍላይ ኣብዚ ዓዲ ብዙሕ ሕማቕ ነገር ኢኻ ትርኢ ብፍላይ በዓል ጀርመን ብዙሕ ኢና ንሰምዕ ብዛዕባ እዚ ነገር እዚ ማለት እዩ ደስ ኢሉኒ ብዙሕ ግዜ ዝከታተለካ ግን ኣብዚኣ ናይ ሞዳ ዘረብክያ ሽወያ ነቒፌታላት እንታይ ማለት እየ እዚ ማስ ሜድያ ክገርመካ ኣነ ማስ ሜድያ ክብሎ ይደልኒ ከምዚ ናይ ሕሜታ ሜድያ ክብሎ ይደሊ ተረዲኻ ምክንያቱ እቲ ሰብሲ يعني قديفوي نسب كمري اللي يكون زول لنا تزبزح مالتي كل يكون يمكن تزبزح ساكت كم زي مسالك حنا خفد زوت صغير سمعني يعني قال سمعمو بتاع سمع مسرت نحرنعو تنكفاتو با مسرت وتي انت قبر نقول سب يبدل مالتي ردي غلا ابي حاجه نمر ازبلك حزب ايرتراسي يعني اب سب قطر ترايم تبديلهم قال ملا اجي انت مثلا عشان تاريتو يا بوليس انا قبوله مالتي ناتك حسابيو ترى دي انا جين عليت ولا بزوباتات ولا بقل نحمسخا كله زي ترقص يلا ترى دي خلا دم زي فسس سبيل اوكي كله تبديل سلازي كاب ذكرنا قدمي 4 ورحي 5 ورحي بيلو حنتي فيديوهات كاري نيره دس بلتنا مالتي ترى دي خلا كمجي ياكل هتفتف قد سقمت نقبر لنا قال زعين الزربه زارب كتر دي خلا انا غاني كابش عم حالتي ابتينات كطاش مقاط جميره ما مراتكم سزامن مالتي انت هيك بدل مسكها بس مسيره الزمات يجيب بزحات سبات ريلو طبعا زي فلطنا قال ملا جواسيس ما جواسيس بزحات مالتي ترى دي خلا جين زغلو اقداسنت يقولون ياكل يعني ترى دي خلا سقمت انت توسيدو اب معكل وتيخا ناي فيسبوك على ناي يوتيوب مدبا تزاريب هتفتفي كان ودا فرقي صريفكا زمت لوط يلا انت ردي غلا سب انت لو مثلك اندحرنا بحقي مالتني انا ترى دي غلا كم سدهنيا مبال مسدهنيا كو شمنا خوين بزعدي ترى دي غلا 10 عام تقمت 10 عام تقمت سدهنيا ترى دي غلا سب اندحرنا بعال هاجر قسانه زلو هاجر ترى دي غلا ناي بعال مريت كي تتصرف بخبر خنبر الذل نحر كينو حنتي زغل نجر زرقوا بس عدد راي ترى دي امريتو ابتستولد له برافو سنه حقي سلازي بفلاي كازن تايم سيلكا نتيوم منسيات ترى دي غلا يعني انت يقينا مسيلكا ازي اب اوروبا اب على امريكا بكل حاجات اوروبا زغم ابسدت زلو مالت انت يجيرو مسيلكا نزي اوروبا عدو جيرو سيلو ترى دي غلا كيترودو سي كم ودبات كنت تسمعوا ترى ده جين سوال حنتي يقولون صباح نقول نابنا أنا بنروي على لغو نروي نحر شوية أنا جنزب دخمة جرا ترى دي خلا أنا سرحيك من أنا ودا عادي يخوزو ترى دي خلا تزوبون نمر حاجات كقارتيو يعني أنا تمليس ترى دي خلا إسرع 3 عامات أمي تمليس سدهنيا خوني مال 3 عامات يا 3 عامات سدهنيا طبعا هي تسوعني درس እንደገና ከአኒ ዝኾነ አጋጣሚታት ተጋጢሙ أنا سدهنيا خون مغنيات تودع عادي كل جزية ولا منነት ናይ ዝዓዲ ሃሉካ ترى دي خلا يعني عملنا سي حدا ديكتاتور ما ترايو 5 دقائق نحر اوجو ورات كاتمنتل ترى خلاص حنت واقع بالكلام مالك ترى خلاص برافو نفع انت لما كان بزح ابزي تدمسك تفعله اوكي دايب لك انا بصح وصاي فلجنا ابز 5 ነገር ዛሬውን ይፈልግ መጀመርታ ጊዜ እቲ خلای ጊዜ መስለኝ زارك له እቲ ኩሉ ከምዛ ዓይነት ህርፋን ዘሎ ሰብ ترى ናይ በሐቂ ዕላማ ዘሎ ሰብ ترى ሕጂ ገለ እንታይ ዝብሎም ሲልካ زيهم نا أوروبا حسوتيهم ولا حدا زوج سيلن قلب لغة ترى دي خلاص جيل نخلو حزب إيرترا أوروبا زلمة من إسا كيدو لبوز فوتوشوب يلا أب حنقولا أتيو زمرمورة سبيل كندي قال له ترى دي خلاص 50 حق جنزب قصنا زيبلو ترى دي خلاص عبيتون من إسا تراكي بلكو ترى دي خلاص كويس أتي زي 10 جزء أب فيسبوك أب قلنا وتسخا زرب أتي منقسي ودا فرق فليتو يزي ويتي أمناتو سرقتي ويتي أمناتو سئلهم ززو ودا زلح سبات أب أوروبا زلو أب كان زلو مال ترى دي خلاص
إذا سرحت زفيتهم يوم ترى قال أجي حدا سب حنتي ودب نحر من نايب حق نحر تبقيسا أمون قاعد يوم يفرسوها من تاي تلك جزية سنة وحتر اللي خلا زربات راي أخيباتات جنزب ناكب تكر تبلع سعسع قال ما لا ترى اللي خلا أمودات كم مثلا أبزي مسمعات أتو فحت بي أبزي حجي نحر كوتر كيم اليوم تقصرهم كندي ودبات الله ترى اللي خلا سلازي أنا تسفى قبر يعني من ساعات ما ترى اللي خلا الله وحمزة شو زارك يغني علي قصوا له وانا تسفى قبر كل جزء مسمار عادي انا يك ان اللي كبر حويني وعك تبو تبعته يزاربات يزارب فكاون على زاربه يلد ويل الكتوالي موري هذا اوكي ثانك يو نو مجمرا انا ابوها ام سوري ابوها انتاشمو حدا غزي نغير كانا نيركا تايز بوهال كان تطلو قال نغير كانا نيركا سلازي مجمرا يغريتا بزعما ابوها زغطمو نغير مالتي ستروك يرو قال كانا نيركا كمي كوين حجي سلام دي سلسله ان شاء الله على سلسله هارت انفاكت يرو ستروك كن انا يفرضكم سنو بعلو شعبيا نيرو كادر نيرو اب شعبيا تسليف 73 بصوماليا بيمن غيرو اتيو اب اثيوبيا لعل درجه تمرت ودي نيرو بطعم صبو اكايدا نمنعو اقاريتو تغادل كيدو شعوها منقع عيدهم 5 عامات اسيرهم يا ما يا تايدم لك تي خستايكوي تي ابوخا نبوخا زوردو نبزح سب وريدو حجي خان كل ايرترا كل حزب ايرترا وريدو والله لك جست بحرنا ايتي كومينيزم سرعاتي كومينيزم انتاي دي مسلك كله بحالخا هايمانوتكا قلملا قديفكا ناب حدا عينه تحساس باك تحسب يزغبرك هو سغاب زعبا هاجر تحسب بدلك حجي اتي اكچوال فاكت جن هاجر زغبرا حزبيو كم مرحقا اندحرنا حزب خالي يسمع خونكا تدغتانا حزب خالي يتردأ خونكا مرحقا تبهالاي تخيلني قامالتي جن كمتي انا نسخان بامويز تبهالنا يوم مبزحت انتناي ጊዜት ዝነበራ ናይ ሰባዓታት ናይ ሱሳታት ናይ ሓምሳታት ዝነበራ ናይ ናጽነት ቃልስታት ሪቮሉሽነሪ ፓርቲስ ዝነበራ መብዛሕተን ዋላ ካብ ሽፍትነት ናይ በረኻ ገለኳ ተነበራ ግን ኩለን ተስተኸተልኦ እቲ ናይ ኮሚኒዝም ማኒፌስቶ ይትፈልጥ ኢኻ ጽቡቅ ጌርካ ሕጂ ሱቃ ጨካኒ ማለት ዲሰንት አይቀበልኒ ፍሊዝ በለ ሐሳብ አይቀበልኒ ዲሞክራሲ كم ስለዝኾነ ሕጂ ኣነ ሰኑን እኮ ኣብ ኤርትራ እንተንህሉ ኣይ ምተፈቀደካን ከም ዝስኻ ሕጂ ትዛረቡ ዘለኻ ኣብዚ ዓዲ ኣብ ደገ ኮይና ንዛረብ ዘለና ሕጂ እቲ ባህሪ ናይቲ ኸዩ ኣብዚ ግን እንታይና ክንፈላለዩ ዘለና ሕጂ ቦኻ እንድሕር መንካዕ ነይሮም ኣሲሮሞ ነይሮም ሰባት ኣይኮኑን ኣሲሮሞ እቲ ህዝባዊ ግንባር ኣሲርዎ ጀብሃተ ነይራት ጀብሃ ኣሲራቶ ስኻ ስነ ሓሳብ ተኸተሎ ዝነበረት وقت ህዝባዊ ግንባር ስነ ሓሳቢ ካብ ኣቦኻ ፍልይ ዝበለ ራእያ ስለ ዝነበሮ ዲሰንት ስለ ማለት ኣቦኻ ካብቶም ዲሰንት ዝበሃሉ ነይሩ ማለት which is ፍልይ ዝበለ ሓሳብ ዘለዎ yes ክእለ ነይርዎ ምክንያቱ ኣብቲ ሰዓት ዲሞክራሲ ኣይ ህዝባዊ ግንባር ዲሞክራሲ ትመርጽና ነይራ ህዝባዊ ግንባር ሓደ ዓይነት ኣተሓሳስባ ክትፈጥረልካ ኣለዋ ኩላ ሳኻ ብዛዕባ ሃገርን መሬትን ጥራይ ክትሓስብ እያ ትገብረካ ማለት ሕጂ ኣቦኻ ፍልይ ዝበለ ስለ ዝነበረ ካልኦቱን ቆሙ ተቐጽዮም እዚ ግን ክንርድኦ ዘለና ሰባት ኣይኮኑን እቲ ስነ ሓሳብ እቲ ትካሊ እቲ ፓርቲ እቲ ቀሲልዎም ማለት እዩ አይዲዮሎጂ ቀሊልዎም ሕጂ ኣብዚና ክንፈላለየ ዘለና መብዛሕትኡ ሰብ ግን ህዝባዊ ግንባር ቀቲልዎም ክትብል ፀገም የብሉን ምክንያቱ ህዝባዊ ግንባር ኣብቲ ሰዓት ዝተኸተሎ ፖሊስ ኸም ስለ ዝነበረ ስኻ ግን ብውልቂ መስፍን ሓጎሲን ወቦይ ቀቲልዎ ክትብል ኣይትኽእልኒ ኢኻ ወይ ሓደ ሰብ ቀቲልዎ ክትብል ኣይትኽእልኒ ኢኻ ተረዲኻን ኣብዚ ክትፈላለዩ ኣሎ ሰብ ሕጂ actually ግዳያት እዮም ምክንያቱ ብሬን ወሽድ ኮይኖም እዮም ሓንጎሎም ተሓፂብዩ ብዮም ዝኣምኑ በቲ ዝኣምኑሉ ነገር ከዓ ንዓኻ ክገብሩኻ ከሉ ንዓኻ ክቆፅሩኻ ከሉ ክኣስሩኻ ከሉ ወይ ክቅንፅሉኻ ከሉ ቁኑዕ ነገር ዝገብሩ ዘለዉ ኮይኑ ይስምዑ because that's how it is ኮሚዮም ተማሂሮም ከምኦም ዝኣምኑ ማለት እዩ ሕጂ ንዕኡ ንክቀየር ኢና ንቃለስ ዘለና ሕጂ
أبوها جن unfortunately كافتهم victims كانوا حجونا له بس مرة حج victims له يعني أبوها ناي سبعتاتي حج جن أب ساعات زي صور سبعة له و حسب فما يلوني اتقال سقا حجي أنصار زت حساس بهذه تقالسي مالتي سلزي قال سنا هنفلطون مبال تدلي ناي سبات أول كسبات يكون انتقالسي أنصار سنا حسابي تقالسي تنا حزباو جنبار تسكيم وزمت سنا حساب أمو يكير تباهيلو كم حزباو جنبار كم بارتي كمان كير وسينو بنيرم let's give them credit معناته ولا عقل جزيسي قوام دو جلدو زبحان نجارسي it's not static يكون it's dynamic كوميلي نبرني يغيري مستقناتاتي كتغيروا دحر leadership كا وي management كان تاي مثلك leadership is not a science يكوننا بلابراتوري غير كا ترخبو نغرات نعيخات ترخبونا ابنسي شنتي مرمرا وي قلقل مرمرا جلز بحال نغر አለ ካኑ exactly ይነግሩካ leadership ግን ኮም ይኮነን it's an art leadership is an art and situational ካብ ጊዜ ናብ ጊዜ ይቀየር እዩ ማለት ናትና ጸገም ካብ ቃልሲ ሒዞም መጽዮም ኣብ دحراي መንግስት ምስኮኑ ሲቪላዊ መንግስት ከመሐላል ፈለው ይቀየር ተባሂሉ ተወሲኑ ክንሱ ግን ኢሳያስን ተሙ ስናትናቱ ጉጅለ ጥፋትን ቀይሩ አይደለም and that was the biggest or the worst mistake they made ሲኻት ዘዓበ ጌጋ በኤርትራ ዝተገበረ ምክንያቱ ከምዚ ክትብሎ ጸናሕካ ሕጂ ህዝቢ ኤርትራ እንታ ክትብል ጸኒሕካ ዘመን ሲያሲ ቢዝነስ ወይ ድማ ኢንተርፕረነራል ማይንድ ክህልዎም ኣለዎ ትብል ጸኒሕካ ህዝቢ ኤርትራ ግን ብባህሪኡ ሓደ ትሽግር ዘምጽኡን ኣሎ ማለት ተዓዲ ብዙሕ ሪሶርስ አይነበራን ሕጂ ኩሉ ግዜ ኢንዳስትሪያላይዝድ ውን አይነበረን ኢንዳስትሪውን አይነበረን ሰብ ተቆፂሩ ክሰርሕ መብዛሕቱ ሰብ ናቱ ስራሕ ክሰርሕ ይዝደሊ ኣብ ኤርትራ ካብ ጫፍ ናብ ኤርትራ ካብ ጫፍ ራስ ቄሳር ክሳብ ራስ ድሜራ ማለት ሕጂ እቲ ኤርትራ ዘሎ ግን ኮምፕሊትሊ ኦፖዚት ናትዩ opposite ናይቲ small and medium enterprise ወይ ድማ ናይቶም entrepreneurs አንጻሪ ኣብ ኤርትራ ዘሎ ሓሳብ ንኹልኻ ብሳዋ ወሲዱ ኣብ ሳዋ ወሲዱ ሓደ ናይ ባርነት ናይ ግላነት ሜንታሊቲ ይገብረልካ ንነፍስኻ ተረክባ አንሳ ኣብ ሳዋ መሰረከብካያ ብድሕሪኡ ከምዘይ ተሓስብ ይዝገብረካ ንጽባውን ክትሓስብ ኣይትኽእልኒኻ ማለት እዩ because ናይ ወተሃደራዊ ተሓሳስባ ጥራይ ዝእትወልካ ብርእስኻ ሽዑ ኩሉ ግዜ ስኻ ንዓኻ ሃገር ጥራይ ሃገር ብዛዕባ ውልቃ ኣይተሓስብኒ and that is the mission of communist ከቆሚ ዋላ ብዛዕባ ኣምላኽ ውን ክትሓስብ ኣይደለካኒ ብዛዕባ ረቢ ክትሓስብ ኣይደለካኒ that's why መስጊድ ዘፍርስ exactly ሕጂ ኣብ ኤርትራ ዘሎስቲ ናይ ካርል ማርክስ yes ኣብ ኤርትራ ናይ ካርል ማርክስ and ናይ ኤንግልስ ሕጂ ግን ኣብ ኤርትራ ሕጂ እሱ በኺር ዘሎ ሰባት ግን ብዙሕ ግዜ እንታይና ንብል ኣብ ዝመስለካ ኩሉ ግዜ ቅዋም ዲሞክራሲ ገለገለ ንብል ኢና ግን እቲ ቤዚክ ቲንግ ግን ንሰብ ክሰርሕ ኣይተፈቅዶን ከም ሰብ ክትሰርሕ ኣይተፈቅደካ ስራሕካ እግዚአብሔር ዝኣዘዞ እዩ ሂዋን ኣዴና ሂዋን መሰጥፈእቲ ንኣዳም እንታይ ኢልዎ ሰሪሕካ ብላዕ ኢልዎ understand ሰሪሕካ ብላዕ ሕጂስ ክንሰርሕ ኢና ኣብ ዓለም ተፈጢርና ክትሰርሕ ትከላለካ ሓርኮትኮት ክትብላለካ there is no free meal bravo ኣብ ኤርትራ ግን ክትሰርሕ ኣይተኻእለን ን29 ዓመት ሰብ ከም ድሌቱ ክሰርሕ ኣይተፈቅዶን no wonder ብኸመይ ኢኻ ተቁጠባናትና ሞይቱ ዘሎ ስለዚ ኣብ ኤርትራ ዘሎ ውልቀ መላኺ ጥራይ ዘይኮነስ ልዕሊ ውልቀ መላኺ እዩ ምስ ህዝቢ ምስ ኖርማል ሰብ ምስ ውልቀ ሰባት ዝተሃላለኺ ማፊያ እዩ ናይ ማፊያ ስርዓት እዩ ኣብ ኤርትራ ዘሎ ንኹሉ ነቲ ኢኮኖሚ ሒዝዎ እዩ በቃ ምሻለካ ዝኾነ ዓይነት ስራሕ ክሰርሕ ኣይፍቀደካን ከም ሰብ ስለዚ እስኻ ዋንነት ናይቲ መንግስቲ ኢኻ ከምኡ ድሕር ኮንካ ሃገር ክትመዕብል ኣይትኽእልኒ ሃገራት ግን ኣሜሪካ እቲ ኩሉ ኢንዳስትሪያል ሪቮሉሽን ዝበሃል ግዜ ኢራ ብምሉኡ ብስሞል ኤንድ ሚዲየም ኢንተርፕራይዝ ኣሜሪካ بسمول and medium enterprise يا تهانيسا كده يوروب بسمول and medium enterprise بتم entrepreneurs تهانيسو مالتي still كا they are the most job creators زجبر اتي entrepreneur بر حدا فابريكا قال اجبرني مالتي
ناي منجست سرح يكونن كم زقبر دحر entrepreneur مالت entrepreneur you don't sleep entrepreneurship is 24 hours job مخنياتو ناتكايو كراي جزاك تكفل عليك دوموس كتكفل عليك and then you have to make you have to create a way to survive كم يقدر profit تقبر مالتي and that's how you create a job كلا ايتكال تقبر سالساي تكال تقبر it's not an easy job صراحة ناتكا صراحة مسرح مالتي جن نتعدي زي مع بلاقين السيو ناي منجس صراحة نحر تسرح هون كاجني why should he care نحنا بعلي قدر أبقى لما عبد هاي كوستو وخلو سبسي توت صاحن دحري لهم نتتوت كمان مش اسمه حوون يروم قليهم بحرقان مغنياتو you don't get paid من أصلا منجس يخد سرح دلخا باري أخون كان سرح قاس ما شاء الله إري توت إري قلي يبلغا why should he do that ግን ኣብዛ ካብቶም ክቡር ሓወይ ኣብዛ ሓተካ እጂ እዚኦም ከም ባርያ ሰርሑ ዘለዋ ህዝባዊ ግንባር ኣብዚ ሳዋን ብፍላይ ዶ መንእሰይ ስለንዑ ሃን ወፁ ዘለዉ ቶም ብዙሓት መንእሰይ ናብ ዝመፁ ዘለዉ ባሕሪ ሰምታዮም ሶም ብዙሕ ዓመታት ካብ ሎም ዓንቲ ክለዓለ ይከኣሉ ኦርጋናይዝ ክገብር ይከኣሉ ኣብ ውሽጢ ኤርትራ ማለት ከም ውላድ ዲያስፖራ ኣነ ብዙሕ ኢኮም ሓስብ ማለት ሓደ ዓመት 2 3 4 ኦኬይ ግን ከመይ ገይሩ ተስርዓት ናይ ኢሳያስ ن30 ዓመት ከምዚ ዱልዱል ሲስተም ፈጢሩ ኣሞንጎኦም ሓው ኩላዕ ዘይከኣለ ከመይ ገይሮምስ وزي انتاي مثلك it's a combination of many things ናይ ብዙሕ ነገራት ውጽኢት ተሓደ ውጽኢት ካብቲ ከም ዝብለካ ጥናሕ ኮይኑ ኣብ ሳዋ እቲ መጀመርያ ትገበረካ ወታደራዊ ስነ ሓሳብ እዩ ሕጂ ናይ ግልኻ ናትካ ንክንደይ ተሓስብ እዮም ዝገብሩካ ካልኣይ ዘይምትእምማን እዮም ዝፈጥሩልካ ኣብ ውሽጢ ዓዲ ዘይምትእምማን lack of trust لك زي ما تمام لك and then ሳልሳይ ከዓ እቲ ካባኻ ዝወስድዎ እንታይ መስለካ እቲ self confidence ዝበሃል ካባኻ ቀንጢጦም እዮም ዝወስድዎ ሕጂ ዞም መንእሰያት እዚኦም ከዓ they've been through a lot ኣብ ውሽጢ ዓዲ ወታደራት ኮይኖም ብመንቀሳቐሲ ክዞሩ ውትድርና ዕረፍቲ እንዳተዋሃቦም ንዓመት ሓንቲ ግዜ ክልተ ግዜ ንስድሮኦም እናኸዱ እንደገና ኣብቲ ጎልደን ኤጅ እዮም ኣብቲ ናቶም ክቅየሩሉ ዝግብኦም ዕድመ ምክንያቱ ሰብ እቲ ብዘይ ምክንያት ኣይኮኑን ፀዓዱ ፋየር ኤጅ ዝበሃሉ ፋየር ኤጅ ዝበሃል እንታይ መስለካ እቲ ዕድመቲ ኣብቲ ዕድመቲ ኩሉ ነገር ዋላ ሽግር እንተገጠመካ ከማን ናስ ፋይን I'm going to challenge it ትብለሉ ግዜ ኣብቲ ፋየር ኤጅ ግን እዞም ሰባት እዚኦም ኣብ ውትድርና ተወሲዶም ከምዚ ሓስቡ ተገይሮም تعدلهم تسريقوا تقند عدلهم مالتي تردي خان لها حجي اب دغه مصيم كا مسدد كسدد خلوخا اب كامب اب ليبيا اب جلز حلفو حلفات عليك تزحلفو مكراتات السونو بعلو تراماي سلازي اذا سبا زيم كا properly rehabilitate ايكونو يبين ترج سخاب جيل نير كان افت جيل سبات مصيم ريهاب زغبركا سبات نيرهم You used to see a psychiatrist. You used to see ترديكا. You used to get visitors. Exactly. زيهم كا قومو خجبرهم نيرو قومو أي تجبرهم هذا. كلا أي أرترا زولق أنتي مسلكا بفرحيو. There is no rule of law. It's rule of by fear. بفرحتي. سبسي دحر أبي أرتراسي بفرحي خاتنبر. تسرعت بفرحي دا فرارحي زنبر. يترفدو كله إرتراوي دوت كقاوم سي إتهم حواتهم ዝተኣስርዎም ቶም ቀንዲ ቤተሰቦም መቅረቦም ዝተኣስርዎም ከማን እንታይ ከም ዝብሉ ትፈልጥ ገሊኦም ማለት እዩ ንሕና ከማን ንሓይሽ ንሕና ሓደ ሰብ እንዲ ተኣሲርና እንዳክስቶ እኮ ክልተ ሰብ ተኣሲርዎም እንዳክስቶ ሰለስተ ሰብ ተኣሲርዎም ይብለክ you understand ሕጂ ማዕረክ እንደይ ፍርሒ ኣብ ማዓንጡ ሰብ ኣትይዎ ከም ዘሎ ሓደ ክትርኢ ኣለካ I remember ንሓንቲ ሰብ ደው ኢለ ወዳት ጴንጤ ኮይኑ ተኣሲሩ ሲ ንምንታይ ይኣስርዎ ኢለ ምስ ደወልኩላስ ንሱ ከዓ ተጋጊ እንዲሞ ይላትኒ ንምንታይ ጴንጤ ከውን ይላትኒ ጴንጤ ምዃኑ እኮ መሰል እዩ imagine this is his mother I'm talking about his own mother ኣዲያ ተረዲካሎ ሕጂ ቶም ሰባት ከማን ንባዕሉ እቲ ፖለቲካል ማጨት ኣተሓሳስባ ንባዕሉ መሰልን ግዴታን ፈላልዩ ኣይፈልጥን ይሰብ ግዴታ ጥራይ ከግበር ትበሃል እዚኣ ነዛ ሃገር ዛ ሃገር ስዋኣት ሓሊፎም ልካም እዚኣ ገበረላ እዚ ሪስፖንሲቢሊቲ ኻይ ናትካ ግን መሰልካ እዚዩ ተባሂሉ ኣይተነገረካ ኣብ ትምህርቲ ኣይተማሃረካ ኣብ ሳዋ ምስከትካ ኣይተነገረካ ቤተሰብካ ከይነግሩካ ኣብቲ ጋይድ ክገብሩካ ዝግብኦም ዕድመ መንጢሎም ንሳዋ ወሲዶምካ ወይ ንማእቶት ወሲዶምካ so how are you going to learn this ከመይ ጌርካ ምኽትማሃራ ከመይ ክትመጽ ሰብ you know ሰብ ክፍጠር ኮለና ኣብ ዓለም ነፃ ኮይኑ ይዝፍጠር
كم كال انسسا يكونن انسسات كفطروا خلوسي مس بيزك انستينكت غيرهم يفطروا نابنت سي حدا مراخ ወይ በጊዕ እንድሕር ተፈጢሩ እንታይ ዝገብር መጀመሪያ ደው ኢሉ አቤላ ጡብ ይዝገይድ ናብ ምግቢ ይዝገይድ ተረዲካ ኣሎ ሰብ ግን አዲኻ ጡብ ትወልካ you understand you mother breastfeeds you ሕጂ ሰብ እቲ ኩሉ ዝመሃሮ ካበይ ይመስለካ ካብቲ ከባቢ እዩ ዝመሃሮ ብራቮ ስኻኮ ኣብ ጀርመን ተወሊድካ ስለ ዝዓበኻ ኢኻ ኮንፊደንስ ካ ሃይ ኮይኑ ቃል ስንታይ ምዃኑ ፈሊጥካ ዘላ እዚኦም ግን እቲ ተኸቢ ተወሊድና ዝዓበናሉ ኢንቫይሮንመንት ናይ ፍርሒ ኢንቫይሮንመንት እሞ ኦኬ ኣብዘካ ኣጥቡከ ተስፋ ጋቢር ዓቢ ሓወይ ስማዕኒ ዝሃ ብጣዕሚ በልዕ ኢኻ ምሁር ኢኻ ኣነ ብጣዕሚ ካታተለካ ስለዚ ናብ ቀጻሊ ሓገዝ ናትካ ከድልኒ ከመሃ ዓይነት ሰባት ነቲ መንእሰይ ኣብዚ ዘሎ ብዙሓት ናብ ዝመፅኦም ዘሎ ንፉዓት መንእሰይ ንዖም ኣብቲ ቁኑዕ መገዲ ብትምህርቲ መደባት ኣስፊሕካ ከምዚ መግለፂ ሎጂካል ኣርኣያ መግለፂ ሰምታይ ሰብ ፈርሕ እንታይ ፍርሒ 12 ጽቡቕ ጽፉፍ ቪድዮ ቀዲሕካ ከም ትምህርቲ ማለት ብኡሕ ገዘን ትሂካ ትናተ ቻነል ፎር ኤግዛምፕል ብጣዕሚ ተሓጎስኩ ሰምታይ ብዙሕ መንእሰይ ካታተለኒሎ ንዓይኻ ሓገዝ ይሹ ያ ፀገም የለን ክንዘራርበሉ ነስኹም ክንገብር ከምግበር ይከኣል እዩ ግን እቲ ኩሉ ግን ዝብለካ ሕጂ ናይ ህዝቢ ኤርትራ እታ ፍርሕያ ማለት ድሓር እቲ ልዕሊ ኩሉ እቲ መንግስቲ እንታይ ይገይሩ መስለካ እዚ ናይ ኮሚኒስት ስርዓት ዝገበሮ ነገር ተሊ ኣብ ሰብ ንሕድሕዱ ከም ዘይተኣማመን ይገይርዎ ተረዲካሎ ሕጂ ክልተ ስርዓት ገይሩ ሓደ በቲ ዝገበሮ ድኽነት ፈጢሩ ሕሱም ድኽነት ሕጂ ሕሱም ድኽነት ዝገበረ እንታይ ይገብር መስለካ ሕጂ ኩልኻ ተጠማሚትካ ኣብ ንእሽተይ ነገር ከም ተድህብ ይገብረካ ንኣብነት እስኻ ኣብ ጀርመን ኣለኻ ንበሎ ኣብ ጀርመን ኮንካ ሓውኻ ምስ ሓውኻ ብዛዕባ መሬት ገለ ኣይትበኣስን ኢኻ ብዛዕባ ክንዲዚኣት ክኸውን ንእሽተይ መሬት ገለ ይትበኣስን ኢኻ ኣብኡ ግን ኣብ ውሽጢ ዓዲ ግን እንታይ ይገይርዎም መስለካ ምንም ኣታዊ ስለዘየለ ኩሎም ሰባት በቲ ናይ እንዳቦኦም ናይ እንዳዲኦም መሬት ንሕድሕዶም ከም ዝበኣሱ ገይርዎም ተረዲኻን ለሃ ኣዝማድ ዋላ ንሕድሕዶም ይበኣሱ ብምንታይ ይበኣሱ መስለካ ብመሬት እንዳዓለቦኦም ናይ ባሓጎኦም መሬት ገለ ይበኣሱ ሕጂ ንሕድሕዶም ኣይሰማምዑን እዮም ሰላም ከማን ኣይበሃሉን እዮም ኣብ ዓዲ ማለት እዩ ኣብ ገለገለ ዓድታት ሕጂ እንታይ ይገብረካ እቲ ከምቲ ኣነ ንስኻ ምስተባሃልናዮ ነቲ ሶሻል ኮሄዥን ዝበሃል ነቲ ማሕበራዊ ጥምረት ደይ መደይሉ ይፈላለየካ የባእሰካ ኣስማድ ክንስኻ ይሕዋት ክንስኻ ንሕድሕድካ ከም ዘይትፋቶ ገብረካ ሽዑ ንዓኻ ካብቶም ቤተሰብ ሓደ አብርሃም ተኸርኮንካ አብርሃም ይኣስሩ they don't care ምክንያቱ ኦሬዲ ተባይስካ ኢኻ ፀኒሕካ ብመሬት አብርሃም እንድሕር ተኣሲሩ ከመይ ገይሩ ተሓደ ሓው ሓልየሉ እዚ ኩሉ ዘምፅኦ ግን እቲ ናይ ድኽነት ሜንታሊቲ ተረዲካ ምክንያቱ ኮሚኒዝም ድኻይ ዝገብረካ ኩልኻ ማዕረ ገብረካ ብድኽነት ወዲኡ እሱ ተሓቂ 4 ነጥቢ ያ ስለዚ ናይ ድኽነት ሜንታሊቲ እንድሕር ኣለካ ከዓ ኣብ ትንሽተይ ሪሶርስ ንሕድሕድካ ትቃፀፅ ነንሕድሕድካ ትበኣስ ዋላ ገዛ ከይድካ ስኻ ንሕራ በስመራ ካሪኻ ገዛ ገዚእኻ እንዳርነት ሓደ ሓውኻ ካሪኻ እቲ ሓደ ሓውኻ ንምንታይ ንዕኡ ካሪዮ ኢልዎ ንዓይ ካሪየን ዘይበለኒ ኢሉ ምስቲ ሓደ ሓዊ ይበኣስ ኣብ ኤርትራ ሰብ ከም ድልየቱ ክሰርሕ ተፈቂዱ ነይሩ እንተዝኸውን ኩሉ ሰብ ነናቱ ኣታው እንተዝህልዎ ነናቱ ትካል እንተዝህልዎ ነናቱ ስራሕ እንተዝህልዎ ግን ነንሕድሕዱን ኣይምተባእሰን ዘባእቱን ይራውን ዘራኽብ የብሉ ንሕድሕዶም ምተሓጋገዘ ኣብ ትሽግሩ ነቲ ሓደ ናቲ ሓደ ኣብ ሽግሩ ምበፅሕ ልክዕ ከምዚ ሕጂ ኣብ ደገ ኮንካ ናብ ውሽጢ ዘለዎ ዓድኻ ይሕዋትካ ተበፅሓሎም ዘለኻ ወይ ድማ ትሕግዞም ዘለኻ ማለት እዩ ኣብ ኤርትራ ግን ከምኡ የለን ኩልኻ ድኻ ኢኻ ኩልኻ ናይ መንግስቲ ባርያ ኢኻ ኩልኻ ሃገራዊ ኣገልግሎት ኢኻ ስለዚ በታ ንእሽተይ ዘላትካ ናይ መሬት ድያ ናይ ገለ ንእሽተይ ገንዘብ እንድሕር ተራኺባ በኣ ትበኣስ ነንሕድሕድካ መንግስቲ ከዓ ሽዑ ብቐሊሉ you are an easy prey for the government ማለት እዩ በቀሊሉ ሽዑ ድልየቱ ገብረካ ተደለ ኣስረካ ተደለ ርሽነካ ተደለ ወጨውየካ because nobody cares about you እቲ ተኻለ ሰብ ናቱ ህይወት ኣለዎ ናብ እንጀራ ይዝጎይ ዘሎ ምክንያቱ he has ትልግን መዓልተን ዝሓስቦ ከመይ ገይሩ ምግቢ ኣብታ ጣውላ ይርክብ እምበር ብዛዕባ ዲሞክራሲ ክሓስብ ኣይክእልን ብዛዕባ ሰልሓው ክሓስብ ኣይክእልን ብዛዕባ ዝተኣስረሓው ክሓስብ ኣይክእልን that is communism that is ኢሳያስ እሱ እዚ ኢሳያስ ግን እዚ ጥራይ ካይኮነ ሕጂ እቲ ሽግር ዘሎ ግን ካለ ኣይ ሽግር ኣሎ ማለት እዩ በጀካ በቲ ናይ ኮሚኒዝም ስነ ሓሳብ በጀካ ስነ ሓሳብ ካለ ስነ ሓሳብ ኣሎ ስነ ሓሳብ ዝኻ እንታይ እዩ እዚ ዕቡድ ኢሳያስ ዝጽሉል ኢሳያስ በላዕ ሰብ ኢሳያስ ማለት እዩ
بزعبها اب ايرتراوي كستا يبل كونفيدنس يبل اب ايرتران ايرتراونتن كونفيدنس اطفي you understand حجي انت لي اذا حسب مسلك ايرتراسي بزي اثيوبيا كم زي تنبر غيري يسنون اسياس اما انا كل صعب ايرترا جن اكلنا اثيوبيا اسقبلو بعد ايرترا نو اكلنا اثيوبيا ولا انت زي كونت اكلنا زي كنت فلتي نياتو هزب ايرترا قال ترغيب ريفرندم غير مريض تردي قالو جن ايرترا بزي عداغانا اثيوبيا كم زي تنبر غيري نسب كأمنو دلي عين كندزي ايا كندزا قعسيا خوينا دلا حجي ايرترا مس اثيوبيا ترى يكون النقد تقبر تقبا نحنا كنا ندليوم اثيوبيان كدلينا زقبا نيو مخنياتو نحنا بحر لنا كلت ودبات عبيت ودبات لنا تردي قال لها معنتها لنا حزب ايرترا ناي رؤسو سرح زدلي انتربرنرال مايند يو نحنا صراحه فطيرنا نخالقت سبات كمان نخالقت تقوصاي صراحه نفطر نخيل حزبينا ግን ደመ ደይሉ ስለዛ አሰረና በተናይ ኮሚኒዝም ስነ ሐሳብ እሱ ዘርበት ናይ ማፊያ ቅድሚ ሕጂ ቅድሚ ሰላም ቅድሚ 97 ውን ኣብ ኢትዮጵያ ብዙሕ ናይ ማፊያ ስራሕ ይሰርሕ ስለ ዝነበረበት ይግደፍ እሱ ጥራይ ዝራኣይ ተደይ ኮይኑ ግን ኤርትራ ምስ ኩለን ዓለማት ክትገብር ትኽእል እያ ብቱሪዝም ኮይና ካብ ሙሉ ዓለም በፃሒ ክትረክብ ትኽእል እያ ኣፍሪያ ናብ ኩሉ ዓለም ክትሸይ ትኽእል እያ ካብ ኩሉ ዓለም ንግዲ ኣቑሑት ክትገዝእ ትኽእል እያ why do we have to depend on Ethiopia من تاينا نحنا ناب إثيوبيا نترجم وين ناب إيست أفريقيا ترى كميلنا نحنا إيست أفريقيا سي as a matter of fact إتي level of income سي أزي تحتي جنزبون يلنا ناب إيست أفريقيا دبوب السودان جنزب يلن أب السودان بزح جنزب يلن أب إثيوبيا بزح جنزب يلن تجي per capita ولا تي purchasing power نايت هزبي ኣብ ኢትዮጵያ ኣብ ኤርትራ ሲ ሓደ ሰብ ክልተ ክዳን ወርሒን 6 ወርሒ ዝኽደን ህዝቢ ዘለና ነው let's be honest you understand what I'm saying እቲ purchasing power ናይቲ ህዝቢ ኣዝዩ ትሑት እዩ እቲ purchasing power ናይቲ ህዝቢ ሲ እቲ ዓቕሚ ናይቲ ህዝቢ ናይ ምግዛእ ዓቕሙ ኣዝዩ ትሑት እዩ ስለዚ ከም ኤርትራውያን ሲ ነዚ ኩሉ ዓለም ክርኢ እንዳኸኣልና ኮለና ዓሳ ፍሪና عسى نيركن شيء إنك ألنا خلنا مخنيات عصي عجز عساس everywhere ديمنا عسى زلا عليه أبتفعل عليه عاشقنا process غيرنا نسرح إنك ألنا نزحف عزاد إسران شعاتنا عمد جن كإيرتراويان كبحرهم عسى خجوف كمان أي كألو أبجز بحرنا ناي سعودي فيشر سعودي فيشريس إيجيبت فيشريس يمني فيشريس يوم زتقوم لزلو تبحر مالك كندي خمس غفلة تفلت 10 مئتاوي طراي قبر زغفلت 8 مئتي نعوم يمز وسدو سمعكلو صلق له اب حزب ኤርትራ صلق له ኢሳያስ that's it ስለዚህ እዚ ስለ ዝኾነ እዮም ካ ዘመን ኢሳያስ ትሪኦም ደለኻ ዓዶም ገዲፎም ዝስደዱ ዘለዉ እምበር it's not necessarily ቁዋም ስለዘየለ ዲሞክራሲ ስለዘየለ ጥራይ ኣይኮኑን ዝስደዱ ዘለዉ ዲሞክራሲ ልክዕ ቀንዲ እንታይ ካትብሎ an engine vehicle ናይ ምዕባለ vehicle it's a vehicle for economic development ግን ዲሞክራሲ ኮነ ስእነት ዲሞክራሲ ኮነ ህዝቢ ኤርትራ ካብ ዓዲ ዘውፅኦ ዘሎ ኣብዚ ኩሉ ሰብ ክሊር ክኾነሉ ኣሎ እዚ ስእነት ዲሞክራሲ ኮነ سئنت سراحي سئنت political party ون ኣይኮነን ስእነት ስራሕ እዩ ስእነት ኣውራጃ ኣይኮነን ናይ ኣውራጃ ውን ኣይኮነን ወይ ናይ ክስታ ኣይኮነን እንታይ ደኣ ኮሚኒዝም ስለ ዝኾነ ከም ድሌትካ ክትኣምን ኣይትኽእልኒ ኢኻ ጴንጤ ኮይንካ እምነት ኤክሰርሳይዝ ክትገብር ኣይትኽእልኒ ኢኻ freedom of speech ይብልካ ድሌትካ ክትዛረብ ኣይትኽእልኒ ኢኻ ድሌትካ ክትገብር ኣይትኽእልኒ ኢኻ ከም ሰብ ንፅባሕ ክትምድብ ኣይትኽእልኒ ኢኻ you can't plan for tomorrow ምክንያቱ ኩሉ መደባቱ ባዕሊ ዝምድበልካ ትመንግስት literally you're not human being ኣብ ኤርትራ ሲ ሰብ ኣይኮንካን ኣቕሓ ኢኻ ናይቲ መንግስቲ ኣቕሓ ኢኻ you're an object ስለዚ ከምዚ ከለዉ መንእሰያት ሲ ከመይ ጌርካ ክትፅበዮም ኢኻ ኣብ ደገ እቲ ካልኣይ ቻሌንጅ ዝገጥሞም ዘሎ ከዓ ኣብ ደገ እዩ ከምዚ ኣብቶም ጀርመን ዘሎ ቆልዑ ድባልዎ ማለት እዩ ኣብ ጀርመን ምስ ኣተናስ እቶም ሰባት ሲ እቶም ኣብ ደገ ዝፀንሑ ሰባት ነዊሕ ዝገበሩ
ገደይም ስደተኛታት ኣይቅበሉን እዮም ኢሎም they don't even welcome them ስለዚ ዞም መንእስያት እዚኦም ብሊቢያ ሓሊፎም እዚ ኩሉ ሽግር ብውትድርና ሓሊፎም ብዶብ ሓሊፎም ኣብ ጀርመን ከዓ ሰባት እንድሕር ደኣ ጋይድ ክገብርዎም ዘይክኢሎም ሲ how do you expect them to fight ምስ መን ኮይኖም ክቃለሱ that's the main point look ቀንዲ ሽግር እስኻ እኮ ሓደ ሰብ ካብ ሊቢያ መፂኻ ካብ ኢትዮጵያ መፂኻ ካብ ሱዳን መፂኻ ናብ ካናዳ እቶ ናብ ዓዲ እንግሊዝ እቶ ገለ እቶ መጀመሪያ ዌልካም እንድሕር ገይሮምኻ you are our Eritrean brother young brother these are the directions if you follow this direction you will be rich you will get education you will do this and if you follow this road you will be your life will be destroyed ilu you need guidance from the people who are experienced it from the people who stay there in Geneva or wherever in Europe or in Canada or in the United States of America but they don't guide you instead they alienate you in fact they call you names they don't even call you like yeah, you are less patriotic than them and stuff like that حجي እዚህ ተቀንዲ ሽግሮም ዞም ሰባት እዚኦም እስኻ ቃሲ ኣብ ውሽጢ ዓዲ ኮንካ ትቃለሰሉ ዝነበርካ ዶቡ ትሕልወሉ ዝነበርካ ኣብ ጀርመን ምስከትካ ኣይፈልጠካኒ እስኻ ካሕዳም ኢኻ እንድሕር ኢልካሲ ከመይ ጌርካ ኢኻ ሕጂ ኣብ ፖለቲካ ኣቲኻ መሊስካ ክትቃለሰሉ it demoralizes you ድሓር ከምዚ ዝበልካ ኢኻ በዓል ኣቦኻ ኣዴኻ እቶም ናይ ነዊሕ ዓመት ዝተቃለሱ ኸኣኒ ዓስቢ ኣይረኸቡን እቶም ተቃለሱሲ they didn't what they deserve that's it ስለዚ ኣነ ተላዒሉ እስኻ ኩሉ ግዜ I know ግን እስኻ እንታይ ኣለካ ደለ መስለካ ግን እስኻ ሕጂ ትላዒልካ ዘለኻ እቲ ናይ ኣቦኻ ቃልሲ ክትቅፅሉ ኢኻ which is good እዞም መንእስያት ግን እንታይ እዮም መስለካ እዞም መንእስያት ግን እንታይ እዮም ዝብሉ እቶም ቅድሚ ሕጂ ዝተጋደሉ ከማን ዜሮ ብሑስ ኣነ ተጋዲሎም እንታይ ክረቢሕ ዝበሃል ነገር ከኣመፁ ተረዲካሎ what is the use ምክንያቱ ተጋዲሎም ኣብ በረኻ እንድሕር ኣለዉ ኮይኖም ተጋደሉ ድሕር ኣብ እስር ቤት ዝኣቱ ኮይኖም ኣገራዊ ኣገልግሎት ካብ ቀዳማይ ዙር ክሳብ ሕጂ ኣብ በረኻ እንድሕር ድርበሎ ኮይኑሲ why should I fight ይብሉኻ ትርጉም ኣይረኽቡ ቅድሚ ሕጂ ዝተጋደሉ ስለ ዝኸሰሩ ቅድሚ ሕጂ ዝተጋደሉ ሪስፔክት ስለ ዘይረኸቡ ቅድሚ ሕጂ ዝተጋደሉ ዓስቢ ስለ ዘይረኸቡ እቲ ሪዋርድ ስለ ዘይረኸቡ ማለት እዩ ምክንያቱ እስኻ ኮነ ነገር ክትቃለስ እኮ ዋላ ከማንሲ ሓንቲ ህበይሲ እንድሕር ደኣ ኣራንሺ ሪኣ ትዘልል ትደክም ነታ ኣራንሺ ከተርክባ እምበር እንድሕር ዘይርኣትላ ይጌማ ፖይንት benefit እንድሕር ዘይተረኣየካ ክትቃለስ ኣይትኽእልኒ ኢኻ ዋሹ ጎል ዘይዕላማ ኣዝየለን የለን ስለዚ እዚ ሜንታሊቲ እዚ ግን ከተጣት ክትነግሮም ክትክእል ኣለካ ናተይ ናትካ ስራሕ እንታይ እዩ እታ ኤርትራ ፖቴንሻል ናይ ኤርትራ ክትነግሮም ክንክእል ኣለና እቲ ኣብ ኤርትራ ዘሎ ፀገም ኤርትራ ኣይኮነትን እቲ ኣብ ኤርትራ ዘሎ ፀገም ህዝቢ ኤርትራ ኣይኮነን ኤርትራ ከም ሃገር it's got 1066 kilometer square coastal zone ኣብዚ coastal area እዚ ክንደይ ሆቴላት ክስራሕ ይኽእል ክንደይ መዘና ክስራሕ ይኽእል ክንደይ ኣታዊታት ክርከብ ይኽእል ክንደይ ስራሕ ክፍጠር ይኽእል ፖታሽየም አለ ልዕሊ 200 ዓመት ዝኸይድ ናይ ፖታሽየም ሪሶርስ ኣሎ ሕጂ ናይ ሚነራል ኣሎ gold everywhere ኣሎ ብዙሕ ዋላ I don't know I'm not quite sure እቲ quantity ማዕረኽ እንደይ substantially ንከተውፅኦ is it worthwhile or not እሱነቶም ጂኦሎጂስት ዝምልከት እዩ ብዝኾነ ግን ኤርትራ ዋላ ስትራቴጂካሊ ከማን ኣብ ጽቡቕ ቦታ ዘላ ስለዚ ፖቴንሻል ኣሎ ንኽትቃለሲ ኤርትራ ጽባሕንጎ ከተርባሓካ ካብ ኣውሮጳ ትነብር ካብ ጀርመን ትነብር ካብ ኣሜሪካ ትነብር ተቃሊስና ነዚ ስርዓት ንቀይሮሞ ኣብ ኤርትራ እቲ ጀርመን ትነብሮ ዘለኻ ኣብ ኤርትራ ክትነብር ኢኻ ኢልካ ትእምኖ ክትል ኣለካ you have to sell idea to him እዝኻ ናተይ ናትካ ናይ ቴዲ ሪኦ ኣለኹ ብዚ ንግስቲ ሪኦ ኣለኹ ናይ ኢልያስ ሪኦ መፂ ኢልያስ ውን ይከታተለካዩ ናይ ናታትና ስራሕ እዚ we don't have to be negative try ኮን ዘለና because if you keep on preaching about ኢሳያስ ፈልጦ እዮም ኣብ ኤርትራ ዘሎ ነገር ካብ እንታይ ክጥበዮም ንዖም ቤኔፊት እዮም ክረኽቡ ድሕር ንዑ ጌርካዮም ግን ክቃለሱ ምክንያቱ they know that you're going to get a reward ልዕሊ ኩሉ ከዓ ሕጂ ኣብ ደገ ኮንኩም ደድ ሰራሕኩም ነቲ ውሽጢ ዓዲ ዘሎ ሰብ ክትሰዱ እቲ ስርዓት ኣብ ኣስመራ ዘሎ ማፍያ እዩ it cannot be 16
حدا $100 سي 1600 كشرفاي كيلني بزخونه ملكع ريخايو اب اسمرا ኤርትራ ነው ቁጠባ ይብላን አብ ኢትዮጵያ 40 ክልተን ይሽረፍ 4200 $100 ስኻግን ካብዚ ሰዲድ ካሎም 1600 እንድሕር ሰዲድ ካሎም $100 ሲ they cannot even buy ربع ኩንታል ጣፍ ከማን አይተግዞም ኒ ሓንቲ ኩንታል ጣፍ ሲ 7000 ይበጥ ዘሎ መስመራ እዚ ሁሉ ከዓ እቲ መንግስቲ ይዘእቱ ናይ ግል ሰባት አይትውዎን ስለዚ ሰሪሕካ ከማን ስኻን ኢሳያስ ተረውሐ ዘለኻ ወላ ደግ ኮንካ ስለዚ እታ እንዲ መጨረሻ አማራጺት ዘላ መፍትሒ ነቲ ስርዓት ስዒርካ እታ ትደልያ ኤርትራ ምርግጋጽ ያ ንዓኻ ንዓይ ንኢልያስ ንቴዲ ነቶም መንእስያት ንሽማግለታት ነቶም ዕድሜኦም ሙሉእ ዝተኻራተቱ ተጋደልቲ ከዓ ካሕሳ ምንታን ክንቦም ንስርዓት ዝኽንኣል የለና ንስርዓት ዝምስኣለና ኣታዊታት ዘለዎ ሃገር ምስ ገበርና ዋላ ነቶም ተጋደልቱን ክንክሕሶም ኢና ነቶም ስንኩላን ዝግብኦም منبابرو خنقبرلو مينا this is what you should sell ازي خاطر مورو دلك انا تهزبي نتملئسي يا السوي تحقي تهاجر تسانكيلوم لتهاجر لهم كمزي تسويهم نعم ذكرهم لنا اسم ابوتاتنا اديتاتنا exactly ስለዚህ እዚኣ ግን ክንሸጠሎም ክንክእላለና ምክንያቱ ተመልሰይ ተስፋ ቆሪጽ እዩ ኢዋይ ታሪዋ ዝመፀ ኤርትራ ላይ ገሃነም ያንዑ ኢሳያስ ቀየራ ኤርትራ ብድሕሪ ኢሳያስ ግን ኤርትራ ከም ዘላ ክንምህሮ ክንክእላለና ከነረድኦ ክንክእላለና and we have to sell the idea ክትሸጦ ክትክእላለክ ነታ ሓሳብ ክትሸጠሎ ትክእላለክ እስኻ ኣብ ዝወፂኻ እንድሕር ባውራጃ ክትቆያቅ ትውዕል ኣለኻ ብውድበይ ውድብካ ክትቆያቅ ድሕር ትውዕል ኣለኻ ግን ተመልሰይ መሊሱ ዲሞራላይዝ ይድኹም ብራቮ ኮሚሎም ንዕሩክቲ ብዙሓት ኣለዉ ኣነ ዝፈልጦም ማለት ሓድሽ ዝሞቱ ማእሰርቲ ምስ ወፃሁ ተላሊና ህድሶም ኣብዚ ብዙሕ ይመፅን እዮም ፌስቡክ ከምዚ ኮሚሎምኒ سوينا احنا بحر حليفنا متنا كندي شكر حليفنا نابز متنا اجي بوليتيكا صارب بسياسه صارب تايترغم አለው ሶም ቆም ሰም ዕደልን ነው በሃይማኖት በከምዚ ሶም ናብቂን ምዝወስቶም ነገራት እንደ positive things exactly so positive things ነብረ ማለካ ስራን ታይት ብሎ መስለካ ኦኬ ስራ ሓዳር ክትገብር ዘይከኣልካ ዝን ምክንያት ስለዚህ ሓዳር ክትገብር እንድሕር ደሊኻ ምስዳት እኮ ኖርማሊ ስደት እኮ በአና በኤርትራውያን አይተጀመረ ናትና ስደት እኮ ዘይንቡር ዝገብካ ከማን ተመሊስካ ስድራኻ ክትበጽሕ አይትልኒኻ ክትቀብር ከማን አይትኽልኒኻ and this is very abnormal normal አይኮነን እዚ ንቡር አይኮነን ዘይንቡር ነዚ ዝቡር እዚ ከዓ ከይሳዕካዮ ንቡር ክኸውን አይክእልን እስኻ ዕድር ረኺባ ክትዛረበሉ ትንቀሳቀሰሉ ክትወደበሉ ክትእከበሉ ትኽእል ዓድ ረኺብካ ኣለኻ ስለዚህ ተጠቀመሉ እቶም ኣብ ኤርትራ ደሉ ከምዚ ዓይነት ዕድል ኣይረኸቡን ስለዚህ ነዛ ዕድል እዚኣ ተጠቀመላ ክትብሎ ክትክእል ኣለካ ነቲ መንእሰይ ማለት but you have to approach them one to one ክትቀርቦም ክትክእል ኣለካ and then you have to make it like እንታይ grassroots ዝበሃል ኣለካ grassroots movement ከተማዕበል ክትክእል ኣለካ from the bottom up I like you. You are the best. Really, I appreciate you. We need you. Yeah. The youth needs you. Yeah, دحر انت له مسلكا نيلسون مانديلا سنتايب المسلكا if you can learn to hate you can learn easily to love because love comes to hurt more love is more closer to hurt than hate and it requires less energy. Yeah. صلئي معات سايز وزدلك خبر اسخا معات انرجي معات ጭንቀት معات ገለ ፍቅር ግን ቆም ዝቀለለ ይዝብለካ ሰን ማንዴላ ስለዚህ ጽልኢ ገዲፍና ፍቅርን መሃረብ ቀርሕንቲ ገለን መሃረብ ማለት ሓደ እጂ ይጻረፍ አሎ ኒቆዲሞስ ገለመለ ዝበሃል አለ ሓደ እዚ ኩሉ ግዜ በጀካ ጸርፍ ጥራይ ዝብሮ በአውራጃ መጽራፍ ንሓለፍ መጽራፍ ገለ ጥራይ ዝዝርቦ ኣብዝላ ሓደ ኒቆዲሞስ ዝበሃል ለካ ክትካተሎ ትበለካ I think you must block him. He's not a good guy that one. He's toxic. كم يوم عينه toxic كان الخباب نزغستاي بطعم زبالاشو كم سبات حجي كم ኤርትራውያን ነዞም በዓልየት ዶ ነዞም ገለዶ ነዞም ጽልኢ ዝሰኩ ብሎክ ክንገብሮም ክንከላለና ነዞም ሽም ዘይብሎም ካ ሁሉም ብሎክ ክንገብሮም ክንከላለና if you don't have a face and if you don't have a real identity you must block him we must give them chance ዳርጋ 800 ብሎክ ገደማ ነው شيء كابزوم سيلهم بزيكت فيك بروفايلز موتو رصعيهم او معاد بلوك
سمتاي كنت بقى فيس لزي بلو شو بيجا نزمين زارو زلو همان يفتني no interest بزوم discussion مو تسوا قبر هاوين كاروت عدلكو بوم بتعمي مزقناك أصفيكا قليتكا حاجزكانا بتعمي بزوق مهور نجارات نجريكانا كمت أنا من حسبكو يا قصة الله ده سخاء إنسبير قبر مغنياتو نعاها يردأ كان يقون جن كندي سبات هابزي تتنكف كم زلها ردأ كالو يجي ما بوينت بزوح سبات إنسبير تقبر الله خاص لازم قصة الله السخاء قصة الله قصة الله أنا كني مالت نعبوي نسدراي نناتي حسب ولك أوي حسابات لبيت السبي كروهبهم نبعقوي كروهبهم مرتي كوسط على ناتي ولك أوي نجارات جن هزب إرتراها سدا حجزوني زقعزو زد صراحة له كله شجارة غرفكو أمان بحجز نهزب إرتراي قدي فيه مالت مش جمركو زي زقعزو كزارب بزعبة والفتات سو أمان نعي حيل يبون شو شجارة قدي فيه أمان on top مالت we go together this way سكوي تصبغ بهذا السخان ديامو كوب جرماني خا توليد كعبي خا كنتم إرترايان كابس مراز مطوي يفلطوا عينت بهذا خمس لنا إحنا خنا بقولنا سب كمان تحبي شجارة ستنيو شجارة عند حرتي بدرجة بملو تخبابي بملو جزاوتي الزارب كم حما أنا جر نوريز والسنير. يا. تردي كا مستند حرتي كل سبي زمعدو أبو خطرة أبو خاد دي خطرة يكون زمعدك. حجيجن كابس درك أفتن أسعد مي خاصل زفلي خان سوا وسيدهم جل سلز جبرها. You become ill disciplined المالتي. إذا ما بدقت وليدهم زعبي ويابزنوا جنوي حمد زجورها أتري يوم على معبيتي. نظام دك حوام حواتهم كمان كاب بليفيا مس يوم سي. كنت تصبوا جيرهم زقبلوهم بعدي بأوراجه لمنه يفلانو يسي إذا كنا يفنن بحالنا نحنا بحالنا جنا بسمرة نحنا كباب بسمرة تقميتو تخراي يكون قالوا أبي عدهم كمان ينفلتنينا سقيلنا أنا كمان خواتنا أبي عبينا تراي ركبكو أبي كستو نسمع that's the only time where we know where he's come from تقندي ببقول عدم كموت قالوا ينفلت نبر أبي كم زخنا عدم هنا حتى منها because it's none of our business سباتهم كم سبت رايح ذلك كم إيرتراويين كم سبت تفلت yeah مغنياتو عادي قال ملسي it's not like ترديك أتصورا obviously تي كوميست نتي ناتو مانيفيستون معواتي نسبات كفاتو زي اليوم مغنياتو بعد ندحر تفاليتهم نحد حدهم سجاي قبها اليوم نحد حدهم كتحزانيهم لزدلي أنصارون كوبيوم يلس الحسب confidence سلزي بولي بحافظ حزب جن كومي كونن أبايتا جن مانيفيستو ناي كومينيزم كعوتي لي كونن ببحرو جن تهزبي إترا نحد حدو تحلالي تفقيرو زنب أسلامو كريستيانو مرعى جيكا بزيناي أسلام تحرد الله بزيناي كريستيان تحرد الله تم مسلمون كوم دحر كريستيان يعدمو تردي عديها كوميدا تردنا بعدك أي حكومو يلا صاون تقرينا كل ساعة تكابيرو نبرنيرو نحنا بعنصر تحادث فيسا تغيرو تحادث عدم كنت بكايو بكا بعتيرو شو لذي سوي حجي جن انت خوينا مسلكا ابزي حجي سميعي حدث انتايلو انس كاب اس كريستيانا ኤርትራዊ ጎረቤተይሲ አስላማይ ፓኪስታናዊ ይቀርበኒ ይሉ ተዛሪቡ ሓደ ገለይሎም ማለት እዩ አለውኩም ፎቶም ሕጂ እንታይ ኖ እዚ ቁኑዕ ኣይኮነን ንምንታይ ይኽብለካ ደለ መስለካ ኢትስ ኦኬ መጽሓፍ ቁርኣን ክርስቲያን እንታይ ብላፍቲና ሮማንስ እንትለካ እንድሕራም ቢብካዮ you're not Jew you're not female you're not male you're not Roman you're not Greek you one under the name of Jesus is ብለካ ኣብ ትሕቲ እግዚአብሔር ቶም ይዝብለካ meaning at መጽሓፍ ቅዱስ እንታይ ዝመረካ ክርስቲያን ኮንካውን ኩልኻ ኣብ ዓለም ዘለኻ ክርስቲያን ሓደ ኢኻ ብደም ክርስቶስ ስለዝተሓፀብካ ይዝመረካ ኣይኮነን እንዴ ኣብ ክርስቲያኑ ማለት እዩ ኣብ ናይ እስላም ከዓ ከምኡ ኣለዎም ማለት እዩ ግን እዚ እቲ ኣብ መጽሓፍ ውስጥ ተፊሩ ዘሎ ይምበር ኣብ ሪያሊቲ ንሕና ኣብ መሬት ኢና ነብር ዘለና ይጌት ሕጂ እቲ መጽሓፍ ቅዱስ ትገብሮስ ኩሉ ነገር ይተግበር ወይ ሓደ ትግሬ ኮንካ ወይ ትግርኛ ኮንካሲ ኣብ ጎረቤትካ ዘሎ ሳሆ ኣስላማይ ዲኻ ተኽብር ዋላ ክርስቲያን ኣብ እስራኤል ዘሎ ክርስቲያን ኣብ እንግሊዝ እዚ ሳሆ ሓውሳው
مساخة تاريخ سي مساخة توسيعو مساخة حريدي مساخة ينبر يبلع يستي أب قبرها أب حزنك أب حمامك يبصح حالك أب عاد إنجليز دولو كريستيان كاميليو أب غير دولو كريستيان قربو كل أسلامي تكون كون أب باكستان دولو سلامي حدا زجبرك سلامي بمخانكاي جن كم تحوها إيرترا وكريستيان جن كحالي لك أكيلني أب سعود زولو سلامي كماني كم تحوها كريستيان أبي أزلق حالي لك أكيلني حجي لس بي رياليستيك إن شاء الله كا ايدي زي ديكون نغرات امتينا حدا غزي تتزارب ناس كون ايكون اتمدا كم خون يخيل اوت نوبرغن اتي ባህሊና اتي تعبابيانا اتي مننتنا اتي انت خاطرتي اتي ذا هول ايدنتيتي ايرتراونتنا زمارنا اكل ነገር አለ احنا غا ዓለማውያን نمبر ሰማይ በሰማይ ኮና ነበር ዘለና ስለዚህ ሓደ ግዜስ ምሽ ነው ከመፈላለ ይخጥ ግን እንታዩ ክትፋላለ እንደ ሕርደሊኻ ማዓት ምክንያታት አለከ ክትፋላለ ክትፋቀር እንደ ሕርደሊኻ ሽሕን ሚእትን ምክንያት አለከ ስለዚህ ነየናይ ትምርጽ ትሕቶ ስለዚህ እኛ ሁላ ኤርትራውያን ካ እግዚአብሔር ያግዘና ፍቅርን መርጽ ካብጽልኢ ቴንክ ዩ ብሮ ሰላም ምሽት ክቡር ዓቢ ሓወይ ኣብ ቀጻሊ ረሃበና ቴንክ ዩ ቬሪ ማች ሾ ቴንክ ዩ